ترخا أبزاقرا قداماي ويانا ولدتات كفلطو زغبا حقኛ تاريخ دراسي يمانه ገብረ መስቀል تراخي ኃይለ ማርያም ገብረ ሕይወት ترخا أبزاقرا وقتاون عبيتن مخنياتات بزيكاتهم أبل على استطاقصو ننوح جزء أب حزب تقراي زصنحو مسارتاون تاريخاون مخنياتات بتوساخي إزوم السعود ما نهزب تقراي بفلاي دما نجبارات اندرتان راي عزون برات العلوم أنصار مسفناو سرعات هايل سلاسة نخقالسو زدفافو وم ودعاون عبيتن مخنياتات دما إزوم السعويهم جبارات راي عزون وجراتن مسلج إياسو زنورم ستم زمدنا نحيل سلاسة زفطرو سقعاتن زوسدو وسقمتن حصي منليك مسموتو بتر سلطان جزاءت دربتاس شواز جبوتو كاو نوغس ميكيل وولن ويزر شوا رقا منليكن قوالوم نحصي منليك زولدو لجي ياسو ميكيل يوم لجي ياسو ناو كورتشا سلطان مسديو مسحاقرات جرمانن تركن زجمبر وسطم زمدنا نتناوت اوان منحنحتن زنبر حاجرات انجليز فرنساي طليالن كم زي حقوسن جلصام اوش تعدون انتخنا اتي بدجازماج تفري موكنن زمرح غجلا لجي ياسو نتي نزمانات تتحيز زمص ناي بيت منغست هايمانوت كريستنا طحيسوم نا مسجدنا اتو سجيدوم بقال كيدان صنيعوم اب كند منبر استفالالو هايمانوت زختلا بزحات انستي اتيوم زبل كس قربلهم زيدما نأمنت أرثوذكس أزيو قطعيم بموجزيتنا تنخحبحبو هاتسي منليك حدرايلوم زحادقو مسافن شواون حلاف الناس زقودلو من قسقاس اللي جياسو مستعزون بتنكول دجازماج تفاري مستدللون حدرم طلمون نزي سعيبون أمونغو لجياسو ميكيلن دجازماج تفارن دحار حاتسي هايل سلاسم زنبر الشكو السلطان ويدما زفان أزيو نخباله غير وعيم نتي استفتر مچو كنتا استطعمو دجازماج تفري نكسنات لجياسو بغزات دربتا شوا تقبالنت نخسن قبروم ام وداتاون بعسرت شوعات مسكرم شنت شعات ميتن تشعات آمة مرات لجياسو ميكيل كاب سلطانو بتنكول دجازماج تفرن بقداماو صعنتو هاقرات انجليز فرنساين طليانن كاب سلطانم توقدون بعسران حدن مسكرم شنت شعات ميتن تشعات آمة مرات اتجي زوديت منليك نغسته نغست ز ኢትዮጵያ ተባሂለን ነገሳም ልጅ ኢያሱ ስልጣኖም ንምብላስ በአቦኦም ንጉስ ሚካኤል ወሎና ተሐገዙ ብዙሕ ለዓልን ተሕተን ይወልምበር ንጉስ ሚካኤል ብ17 ጥቅምት 1909 ዓመተ ምህረት አወግ ሰገሌ ተሰዓይሮም መስተማረኹ ክሳኸዕሎም አይካለን በንግስት ዘውዲቱ ጉሩባብ ስልጣኖም ንምጭባጥ ዝጓይ ዝነበሩ አልጋ ወራሽ ተፈሪ መኮንን نلجي ياسو حيزوم نمأسار لعلن تحتن انتولوم لجي ياسو بوغنوم بعسران حدن حسا شحنت شعات ميتن شعاتن آمة مرات أم مقدل ازقور ووناي مودعتا وقم استسعارو نابزي نطو بزي بحالة طفوم أب كبابيتات عفارنا تزاورو نزتوسنا جيزي مستقومات دمان كبرخاتات عفار براي عزو بيلوم اندر تامقلاتون لور راسيو منغشا حفت لجياسو ويزرو توابچ ميكيل اتيوم سلازنورم لجياسو ابد انت حفتهم اندالو راسيو منغشا ام تحاويوم زهلو زبل طرطار زحدرو الغا وراش تفرمو كنن بزحات امنا سللتهم اكبت ورا نام مقلل اخوم لور راسيو منغشا بوغنوم سللتي راس تفري نام مقل خمستل اخو سلازفلطو نلجياسو كام مقلو صيوم نابتنبين كسيلهم دما لور راس غوكسار ايا يمحدرو نابزنور كبابي دلا ويدما سلوا استوحال بوتا تركب قبصيات بحال قدام حبوهم جبارات سلواون عقبا حتى تحاويهم زموص نغوس كم بحالن لمادن تግራይ መሰረት ምሽጥር حاويهم ተخناخينهم حزوهم ودي ጎረቤትና ራስ ሚካኤል ስለዝኾኑ ራስ ሚካኤል ድማ كفقرن قربتنا نلعلي على قوم ناي كريستنا بوم حاص يوحنس سلازنورون ودوم لجي ياسو ميكيلون حزب تግራይን وغنين حاوينيلو نانا امين عقواق حتى سلازمصم زخونه سب نراس تفرمو كنن كي تقوم بزبل منفس تسمعم
ብዘይካዚ ልጅ ኢያሱ ኣብ ከባቢ እንደርታን ራያ ዓዘቦን ዓብዪ ተቐባልነት ነይርዎም እዩ። ልጅ ኢያሱ ኣብ ስልጣን ዝጸንሑለን ሒደት ዓመታት ኣብ ከባቢታት እንደርታን ራያ ዓዘቦን ኣዝመራን እንጀራን ፍሰስ ተፋሰስ እዩ ነይሩ ዝበሃል። ነቲ ዘመን ብዘመን ልጅ ኢያሱ ኣውሶ ወይ ድማ ጸባ ፈሲሱ እናበሉ ብዘይማ ይገልጽዎ ነይሮም። ኣብ ሽዋ እውን እንተኾነም በልጅ ኢያሱ ዳቦ ነው ትራሱ በተፈሪ ጠፋ ፍርፋሪ ይበሃል ነይሩ። ልጅ ኢያሱ ካብ መቐለ ወፂኦም ኣብ ቦራ ስልዋ ፍሉይ ቦታ ኣራ ከም ዝተሓውኡ ዝፈለጣ ደቂ ኣንስትዮ እቲ ከባቢ ኣብ መቐለ እንተሎ ሃዳሙ እንታማ ላብ ኣሪ ግድምድሙ ኣብ መቐለ እንተሎ ሃዳሙ ላብ ኣሪ ለበሎ ሕማሙ እናበላ ኣዜም ኣሎም። ካብ ደርፊ ደቂ ኣንስትዮ እንደርታ ልጅ ኢያሱ ኣብ ከባቢ ቦራ ስልዋ ኣሪ ተሓዊኦም ከም ዝርከቡ ዝተረድኡ ኣከብቲ ወረ ኣልጋ ወራሽ ተፈሪ መኮነን ሰራዊት ኣልኢኾም ገዛ ገዛ ብምድህሳስ ልጅ ኢያሱ እተሓብኦሉ ከባቢ ኣሕሊፍኩም ጠቁሙ ብዝብል ብዙሕ ህዝብን መሳፍንትን ንቤት ማእሰርትን ምንግልትዓን ክሳጥሑ ተገበረ። ኣብ ሓንቲ ገዳም ተሓቢኦም ብእሙናት ሓሻኽሮም ኣቢሎም ምስ ደገፍቶም ዝለኣኹ ዝነበሩ ልጅ ኢያሱ ሓደ መዓልቲ ኣብ ወሎ ናብ ዝነበሩ ተኸተልቶም ዝለኣኽዎ ሓሽከሮም ኣብ እንዳ መኾን በጽሐም። መልእኽተኛ ልጅ ኢያሱ ዝተኸደኖ ክዳን ኣብ ቤተ መንግስቲ ሃፀይ ምኒልክ ጥራሕ ዝኽደን ነጸላ ኩታ ስለ ዝነበረ ሰለልቲ ኣልጋ ወራሽ ተፈሪ መኮነን ተኸቲሎም ብሃንደበት ጠጠው በል በልዎም። ንሱ ድማ ብድንጋጸ ኣነ ሓሽከር ኣባጤና ኢሉ ብምፍካር ባእሲ ክለዓል ገበረ። ብወታደራት ኣልጋ ወራሽ ተፈሪ መኮነንን ልኡል ራእሲ ጉግሳ ርአያን ተታሒዙ ምስ ተመርመረ ድማ ልጅ ኢያሱ ኣበይ ተሓዊኦም ከም ዝርከቡ ጠቆመ። ብናቱ ጥቆማ ድማ ብ1913 ዓመተ ምህረት ካብ ገዳም ቅበጽያ ተታሒዞም ናብ ኣዲስ አበባ ተወሲዶም ኣብ ፍቼ ተኣሰሩ። ህዝቢ ራያ ዓዘቦ ንልጅ ኢያሱ ብምድጋፍ ካብ መሬት ዓፋር ተቐቢሉ መንገዲ እናመርሐ እናተኸናኸነ ናብ እንደርታ ክበጽሑ ገይርዎም እዩ። ህዝቢ ደድባ ደርጋ ዓጀንን ወጀራትን እውን ንልጅ ኢያሱ ተቐቢሉ ብምሕብሓብ እናተኸናኸነ ብምስጢር ኣቐሚጥዎም እዩ ዝብል ከቢድ ቂም ዘሕደሩ ሃፀይ ሃይለ ስላሰ ወፍሪ ጋዝ ንምክልኻል ብዝብል ሰበብ ኣብ ርእሲ ገባራት እቲ ከባቢ መጠነ ሰፊሕ ወራር ክካየድ ኣዘዙ። ብፍላይ ብ1922 ዓመተ ምህረት ብቀኛዝማች ፍቅረ ማርያምን ደጃዝማች ኣያሌው ብሩን ዝምራሕ ገዚፍ ሰራዊት ኣብ ርእሲ ገባራት ዞብል ራያ ዓዘቦ ደድባ ደርጋ ዓጀን ቦራ ስልዋን ወጀራትን ከቢድ ወራር ፈጺሙ እዩ። ብዛዕባ እዚ ኣመልኪቶም ልኡል ራእሲ እምሩ ሃይለ ስላሴ ብኸምዚ ስዕብ ይገልጽዎ። ብ1922 ዓመተ ምህረት ናብ ደስየ ተሸይመ ምስከድኩ ንጉስ ተፈሪ ደው ኢሎም ናይ ወሎ ሰራዊት ብቕልጡፍ ንቀኛዝማች ፍቅረ ማርያም ተኸቲሉ ምስ ደጃዝማች ኣያሌው ብሩ ብምዃን ናብ ትግራይ ብምዝማት ንገባራት ራያ ዓዘቦን ወጀራትን ከም ዝቐጽዕ ኢሎም ኣዘዙኒ። ብትእዛዞም መሰረት ድማ ብ11 ጥሪ 1922 ዓመተ ምህረት ብቀኛዝማች ፍቅረ ማርያም ዝምራሕ ሰራዊት ወሎን ኣቐዲሙ ካብ ሃረር ተላኢኹ ዝነበረ ሰራዊትን ተጠቓሊሉ ካብ ደስየ ብምብጋስ ምስ ሰራዊት ደጃዝማች ኣያሌው ብሩ ኣብ ላስታ ተራኺቡ። ተሓባቢሩ ናብ ራያ ዓዘቦን ወጀራትን ብምዝማት ድማ ነቶም ኣብቲ ከባቢ ዝነበሩ ገባራት ብኸቢድ ቅጽዓት ቀጽዕዎም። ንብረትን ጥሪትን ነቶም ገባራት ወሪርዎም ተመለሰም። እዚ ብስርዓት ሃይለ ስላሰ ኣብ ልዕሊ ህዝቢ ራያ ዓዘቦ ዝተፈጸመ ወራር ካብ ቀኛዝማች ፍቅረ ማርያምን ደጃዝማች ኣያሌው ብሩን ብተወሳኺ ከምኒ ራእሲ ገብረ ህይወት ወዲ ንጉስ ሚካኤል ዋግሹም ብሩ ካልኦት ዓበይቲ ሽሞኛታት መንግስትን ዝተሳተፉሉ እዩ ነይሩ። ብፍላይ ኣብ ልዕሊ ንጹሃት ገባራት ጨርጨር ዝበጽሐ ግፍዓዊ ጨፍጫፍ ኣዝዩ ሕሱም ስለ ዝነበረ ዘመን ወራር ጨርጨር እናተባሃለ ክሳብ ሎሚ ይዝንቶም። በዚ እውን ገባራት እንደርታን ራያ ዓዘቦን ንስርዓት ሃይለ ስላሴ ዝነበሮም ጽሊት ንነዊሕ ዓመታት ክጸንሕ ሓደ ዓብዪ ምኽንያት ኮይኑ እዩ። ደገፍቲ ልጅ ኢያሱ ኮይኖም ንምምሕዳር ንግስቲ ዘውዲቱን ኣልጋ ወራሽ ተፈሪ መኮነን ዝተቃወሙ ገባራት ራያ ዓዘቦን ወጀራትን ሃፀይ ሃይለ ስላሴ ንጉሰ ነገስት ምስኮኑ ኣብ ርእሲ ገባራት ወጀራትን ራያ ዓዘቦን ዓብዪ ቂምን ጽልእን ኣሕዲሮም ነይሮም። ካብዚ ዝተበገሰ ድማ
1928 ዓመተ ምህረት ወራሪ ፋሽስት ጣልያን ኢትዮጵያን ተወርር ህዝቢ ራያ ቆቦን ወጀራትን ኣብ ጎኒ ጸላእት ተሰሊፉ ክወግአኒ ብዝብል መሰረት ዘይብሉ ኣጉል ጥርጣረን ግምትን ኣቀዲሞም ኣብ ልዕሊ ህዝቢ ራያ ዓዞ መጠነ ሰፊሕ ጨፍጫፍ ንኽካየድ ገይሮም እዮም ካብዚ ብተወሳኺ ብ1928 ዓመተ ምህረት ወራሪ ፋሽስት ጣልያን ንምምካት ብጦር ሚኒስተር ራስ ሙሉጌታ ይገዙ ዝምራሕ ሰራዊት ኣብ ራያ ዓዞ ምስ በጽሐ ኣብ ርእሲ ገባራት እቲ ከባቢ መጠነ ሰፊሕ ወራርን ጨፍጫፍን ኣካየደም ብእኩይ ተግባር ሰራዊት ሃይለ ስላሴ ዝተቀየሙ ገባራት ራያ ዓዞ በወገኖም ድሕሪ ፍጻመ ኩናት ማይጨው ኣብ ልዕሊ ራስ ሙሉጌታ ይገዙ ብዝፈነዎ ድብያዊ መጥቃዕቲ ነቶም ሚኒስተር ጦር ራስ ሙሉጌታ ይገዙ ብምቕታል ሕነኦም እንትፈድዩ ሃጸይ ሃይለ ስላሴ ናብ ስደት ምስከዱ ድማ ናቶም ተናሓናሕቲ ዝነበሩ ደቂ ልጅ ኢያሱ ናብ ስልጣን ንምውጻእ ምንቅስቓስ ገይሮም እዮም ብፍላይ ወዲ ልጅ ኢያሱ ሚካኤልየ ብምባል ብምስጢር ናብ ከባቢታት ዓፋር ወሎ ራያ ዓዞ እናተለኣኸን በአካል እናዞረን ንኽነግስ ዝሰብኽ ዝነበረ ወርቀሉ ሰገድ ኢያሱ ሼክ ሰይድ አሕመድ ኢያሱ እናበለ ስምና ቃየረ ጸኒሑ ኣብ መወዳእታ ድማ የኢትዮጵያ ንጉሠ ነገሥት ዳግማዊ ሚካኤል ኢያሱ ዝብል ማሕተም ኣቕሪጹ ሚካኤል ኢያሱ እናተባሃለ ዝጽዋዕ ዝነበረ እናተለኣኹ ምስ ህዝቢ ዓፋር ብምትሕባር ከንግስዎ ደልዮም ነይሮም ብዛዕባ እዚ ጉዳይ እቲ ከ1928 እስከ 1974 ዓመተ ምህረት የትግራይ ክፍለ ሀገር ሰፊ ህዝብ የትግል ታሪክ ዝብል ጽንዓታዊ ጽሑፍ ከምዚ ብምባል ይገልጾም ደጃዝማች ክንፈ ኣመሓዳሪ መኾኒ ኣብ ዝነበሩሉ ግዘም ምስ ሓሽከር ራእስ ጉሳር ዝነበሩ ፊታውራሪ ገዛሃኝን ገባራት ራያ ዓዞን ብምትሕባር ዓፋር ንዝነበረ ወዲ ልጅ ኢያሱ ንምንጋስ ኣብ ርእሲ ምላኣኾም ኣብ ማእኸል ዕዳጋ መኾኒ ካብ ድሕሪ ሕዚ ግዝኣት ይኹን ምሕደርኡ ናይ ወዲ ልጅ ኢያሱ ሚካኤል እዩ ኢሎም ብምእዋጆም ውግእ ተላዒሉ 300 ዝኾኑ ሰባት ሞይቶም እዮም ገባራት ራያ ዓዞ ንወዲ ልጅ ኢያሱ ንምንጋስ ፈቲኖም እዮም ብዝብል ቂም ዝሓደሮም ሃጸይ ሃይለ ስላሴ ድማ ካብ ስደት ምስተመለሱ ሕነን ምፍዳይ ክብሉ ኣብ ርእሲ ገባራት ራያ ዓዞን ከባቢኡን ማዕላያ ዘይብሎም ግፍዕታት ፈጺሞም እዮም ኣብ ህዝቢ ራያ ዓዞ ዓብይ ተሰማዕነት ኣለዎም ህዝቢ ከላዓሉን ክመርሑን ይኽእሉ እዮም ተባሂሎም ዝተጠርጠሩ ልዕሊ 40 ዝኾኑ ዓበይቲ ዓዲ ራያ ዓዞ ምንም ከይበደሉ ብኩርንኩሪት ተኣሲሮም ኢሰብኣዊ ብዝኾነ ተግባር ገጾም ብዝረሰነ ማዕጺድ ክትኮሱ ተገበረም ቀጺሎም ድማ ህዝቢ ትግራይ ኣላዓይሎም ዝፋነይ ከሕድጉኒ ግዝኣተይ ከፍርሱለይ መኺሮም እዮም ኢሎም ዝጠርጠርዎም መራሕቲ ህዝቢ ትግራይ እናተተሓዙ ክእሰሩን ብዘይፍለጥ መንገዲ ክቕተሉን ገበሩ ትራኻ ኣብ ዛጋ ቀዳማይ ወያነ ወለደታት ክፈልጥዎ ዝግባእ ሓቀኛ ታሪኽ ደራሲ የማነ ገብረ መስቀል ተራኺ ሃይለ ማርያም ገብረ ሕይወት ትራኻ ኣብ ዛጋ